ሕልሚ ዘይብሉ ሰብ የለን። ክኸውን ትደሊ ክብለካ ከሎ፣ እቲ ሓደ መምህር ክኸውን ይደሊ፣ እቲ ሓደ ዶክተር ክኸውን ይደሊ፣ እቲ ሓደ ፕሮፌሰር እየ፣ በቃ፣ ናይ እዚ ከምዚ፣ እቲ ሓደ ኣክቲቪስት ክኾን እየ፣ እቲ ሓደ ፓይለት ክኸውን እየ፣ ወዘተ ተረፈ ኢሉ ትምኒታት ይገልጽ። ስለምንታይ ከምኡ ይብል? ራእይ፣ ሕልሚ ኣለዎ። ኣብ ጻዕዳ ወረቐት እዩ፣ በቃ፣ እዚ ምንም ዝተበከለ ሰብ ስለ ዘይኮነ፣ በቃ፣ ክሰርሖ ከም ዝኾነ እዩ፣ በቃ፣ ዝኣምን። ሕልምታቱ ምስ ቀሃመ ድማ፣ እቲ ሓደ ጨሊፉ ትረኽቦ፣ እቲ ሓደ ሃፍቲሙ ትረኽቦ፣ እቲ ሓደ ዋና ነገረኛ ኮይኑ ትረኽቦ። እንታይ እሞ ዘይኮነ ነገር፣ በቃ፣ ከምቲ ትርእይዎ ዘለኹም። እ? እቲ ሓደ ዶክተር እዩ እናበልካዮ ነርካ፣ ብሬን ሒዙ ትረኽቦ። እ? እቲ ሓደ ድማ ፓይለት ክኸውን እየ እናበለካ ነይሩ፣ ንሓረሰ ማሕረስ ትረኽቦ። ስለዚ ሕልሚ ዘይብሉ ሰብ የለን። እንታይ እዩ ደኣ እቲ ዋና ነገር? ሕልምታቱ ዘይሳኸዐሉ።